ሰላም ክቡራት ተኸታተልቲ፣ ብዘለኹም ሰላምን ጥዕና እናተመነኹ፣ ንሎሚ እምበኣር ብሓድሽ ትሕዝቶ መፂእናኩም ኣለና። ሰላም ምክትታል ይግበረልና። ቅድሚኡ ግን ኣዝየ የመስግን እዞም ብዝተፈላለየ ምኽንያት ተባራትዑኒ ዘለኹም እናመስገንኩ፣ ነቶም ሳብስክራይብ ዘይገበርና ድማ ሳብስክራይብ ክንገብር ድማ ይምሕፀን ማለት እዩ። ደጊመ ሰላም ምክትታል። Die Mitarbeiter machen Überstunden, aber sie bekommen Taschengeld. እቶም ሰራሕተኛ ተወሳኺ ስራሕ ይሰርሑ እዮም፣ ግን ከዓ ገንዘብ ኣይመፅኦም እዩ ክንብል ተደኣ ኮይንና፣ ሕጂ እቲ aber sie bekommen Geld ዘላ ኣርቲክል ሃዳስ ስለ ዝወስድ kein ንብል ማለት እዩ። Kein ከዓ ንብል። Zweite Frage. Es wäre sehr schön, wenn alle Studenten ihre Hausaufgaben dash machen, haben oder erledigen, denken, Aufgaben. ሕጂ እቲ haben እንተ ደኣ ኮይኑ ምህላው ማለት እንዲ፣ እቲ erledigen ማለት ከዓ ምስራሕ ማለት እዩ። Machen, so erledigen ከዓ ትኸውን ማለት እዩ። Denken ከዓ ምሕሳብ እዩ። Aufgeben ከዓ ከምዚ ኢድካ ምሃብ ማለት እዩ። Also erledigen ከዓ ትኸውን። Dash weniger Softdrinks, sie sind nicht gut für deine Gesundheit. ሕጂ ሶፍት ከም ጽማቕ ወዲ ጽማቕ ምስታይሲ፣ ጽማቕ ውሑድ ስተ፣ ምኽንያቱ እንተ ደኣ በዚሑስ ንጥዕና ጽቡቕ ስለ ዘይኮነ ማለት እዩ። Trinken ከዓ ንብል ማለት። Manchmal Sie, sorry, machen Sie sich bitte dash Sorgen. Sie können alles schaffen. ማለት ኣይትጨነቕ። Sie können alles schaffen. ክዕወትዎ እዮም ማለት እዩ። ክዕወትዎ እዮም፣ ክሰርሓልና ማለት እዩ ክንብል እንተ ደኣ ኮይንና። Machen Sie sich bitte keine Sorgen. ኣይትጨነቕ። Sie können alles schaffen. Sie können alles schaffen. Keine ከዓ ትኸውን ማለት እዩ። Dash Sie bitte Platz. Platz. Platz ማለት ቦታ ማለት እዩ። Nehmen Sie bitte Platz. Setzen Sie, stellen. ሕጂ setzen ክንብል ኣለና። Setzen ማለት ኮፍ ምባል ማለት እዩ። Stellen ከዓ ከምዚ ምቕማጥ እንዲ ወይ ቦታ እውን ክኸውን ይኽእል እዩ። ስለዚ nehmen Sie Platz bitte፣ ቦታኻ ሓዝ ማለት እዩ። Die Lehrerin kann nicht früh nach Hause gehen. እታ መምህር፣ die Lehrerin kann nicht früh nach Hause gehen. እታ መምህር ኣይትኸይድን እያ። ቀልጢፋስ ብእዋኑስ ንገዛ ኣይትኸይድን እያ። Sie muss dash es korrigieren. እቲ ፈተና ሲ ግድን korrigieren ክትገብሮ ኣለዋ። Korrigieren ማለት መኣረምታ ማለት እዩ። Das ከዓ ንብል። Das korrigieren. Sie dash alle Kursteilnehmer, aber niemand Antwort ማለት እዩ። ሕጂ ብምልኦም sie fragt ማለት እዩ። Sie fragt alle Kursteilnehmer፣ እቶም ተሓቲቶም ከም ዝተሓቱ ማለት፣ fragt alle Kursteilnehmer ብምልኦም ከም ዝተሓቱ፣ aber niemand Antwort፣ ዝኾነ ሰብ ግን ክምልስ ኣይከኣለን። Niemand ማለት null ማለት እዩ። Fragt sie dash alle Kursteilnehmer, aber sie fragt alle Kursteilnehmer, aber niemand Antwort. Dash das nicht, ich dash das nicht, können Sie das bitte wiederholen? Ich suche das nicht ኣይንብልን ኢና። Ich brauche das nicht ኣይንብልን ኢና። Ich verstehe ኣይተረድኣንን። Ich verstehe das nicht oder ich verstehe. Können Sie das bitte wiederholen? ክትደግመለይ ትኽእል ዶ? Ihre braucht dringend ማለት፣ ihr braucht dringend dash deutsches Wörterbuch. ኣብዚኣ ምናልባት ንእሽተይ መግለፂ ክገብር፣ እንተ ደኣ ኣስተውዒልና እንተ ደኣ ሃሊና፣ ኣብዚኣ deutsches ES ትውዳእ ኣላ። ኣብዚኣ ተታዊትና ES እያ ትውድእ ዘላ። እዚ ኸዓ Wörterbuch ትብል ዘሎ ከዓኒ ናይ ዲክሽነሪ እንድዩ። ሕጂ እታ Buch ስለ ዘላ፣ ኣብዚኣ እታ Buch ስለ ዘላ፣ Buch ኣርቲክል ናታ ኸዓ das እያ ትወስድ። Das ትወስድ ኩሉ ግዜ ናይ ዳሕራይ፣ ንኣብነት Wohnzimmer እንተ ደኣ ኢልና፣ ሕጂ Wohnzimmer፣ das Zimmer፣ das Zimmer ከም ንብል Wohnzimmer፣ ናታ Zimmer ኢና ንወስድ ማለት እዩ። Schlafzimmer እንተ ደኣ ኮይኑ ናታ Schlaf፣ ናይ ዳሕረዋይ ኢና ንወስድ ኩሉ ግዜ ማለት እዩ። እዚኣ ኸዓ Wörterbuch፣ እታ Wörter ንባዕላ die Wörter እያ ትኾን፣ ፕሉራል ስለ ዝኾነት እዩ። እታ Buch ግን ሓንቲ Buch ስለ ዘላ፣ Wörterbuch ንብል ዘለና፣ ዲክሽነሪ ንብል ዘለና፣ das ኢና ንብል ማለት እዩ። ስለ ዝኾነ ሕጂ እንታይ ክንብል ኣለና? እታ ኣብዚ ein እንተ ደኣ ሃልያ፣ ኣብዛ einem ኣላ፣ ኣብዚ ኸዓ eines ኣላ። እዛ deutsches ኣብዚ ትብል ካብ ዝሃለወት ሕጂ ኣበይ እያ ዘላ ማለት፣ ኣብ deutsches ክሳብ ዝሃለወ ሕጂ deutsches ES ስለ ዘሎ ኣበይ፣ ዳቲቭ ክንከይድ ኣይንኽእልን ኢና። ምኽንያቱ እዚ እቲ brauchen ንባዕሉ ኣኮዛቲቭ እዩ። እዚ brauchen ንባዕሉ ሲ ኣኮዛቲቭ እዩ። ስለ ዝኾነ ሕጂ eines ክንብል ኣይንኽእልን ኢና። እታ መልሲ ሕጂ እንታይ ክትኮን ትኽእል? ኣብ ኣኮዛቲቭ ተደኣ ኮይኑ እቲ das Buch ein ኢና ንብል። Ein ከዓ መልሲ ትኸውን ማለት እዩ። Ein። Also ናይ መወዳእታ ሕቶና ድማ wir haben dash Prüfung nächste Woche, bitte üben Sie immer ማለት እዩ። እዚኣ ከዓ እንተ ደኣ ኣስተውዒልና፣ ኣብዚኣ እንተ ደኣ ኣስተውዒልና ኣብዚኣ wir haben ኩሉ ግዜ እንታይ ይብለኩም፣ ብዙሕ ግዜ ቅድሚ ሕጂ እውን ተዛሪበ ነይረ። እዚ haben እዚ እንተ ደኣ ኮይኑ፣ haben እንተ ደኣ ኮይኑ ምስ ኣኮዛቲቭ ጥራሕ እዩ ክኸይድ ዝኽእል። ዳቲቭ ኣይከይድን እዩ haben። ምክንያቱም wir haben dash። ሕጂ እታ Prüfung ትብል ዘላ ፈተና ማለት እንድያ፣ Prüfung ኣርቲክል ናታ እያ ትወስድ። Die እያ ትወስድ። Die ትወስድ ተደኣ ኮይና፣ nächste Woche፣ nächste Woche ከዓ ዝመፅእ ዘሎ ሰሙን ማለት እዩ። Wir haben dash Prüfung nächste Woche, bitte üben Sie immer። ዝመፅእ ዘሎ ሲ ፈተና ከም ዘለና ክንብል ተኾይና wir haben eine። ሕጂ wir haben eine፣ ምክንያቱ die ስለ ትወስድ eine ንብል ማለት እዩ። Einer እንተ ደኣ ኮይኑ ግን ናብ ዳቲቭ ይኸይድ ኣሎ ማለት እዩ፣ ክኾን ኣይክእልን እዩ። Ein እንተ ደኣ ኮይኑ ከዓ ኣኮዛቲቭ ክኾን ይኽእል እዩ ወይ ኖሚናቲቭ ክኾን ይኽእል እዩ። እቲ ኣርቲክል ከዓ das እንተ ደኣ ኮይኑ ማለት እዩ። Das እንተ ደኣ ኮይኑ ማለት እዩ። Das ወስድ እንተ ደኣ ኮይኑ ein ክንብል ንኽእል ኢና። ወይ ከዓ ነዚ die ዝወስድ፣ die ዝወስድ እንተ ደኣ ኮይኑ ግን eine ኢና ክንብል ዘለና፣ eine ክንብል ኣለና። ምክንያቱ wir haben eine Prüfung nächste Woche, bitte üben Sie immer። ብዙሕ ግዜ ልምምድ ክንገብር ኣለና። Üben macht Meister ካብ ማለት እዩ። ልምምድ ሲ ማይስተር ይገብረካ ይብሉ። ብርግጽ ከዓ መዓልታዊ ልምምድ እንተ ደኣ ክንገብር እንተ ኮና፣ መዓልታዊ ልምምድ ክንገብር እንተ ኮና፣ ነቲ ንሕና መዓልታዊ እንገብሮ ልምምድ ድማ ጽባሕ ንግሆ ብሉጻት ክንኮና ክንወጽእ ንኽእል ኢና ማለት እዩ። ስለ ዝኾነ ኢና ድማ ንሕና ከዓ መዓልታዊ ንመሃር ዘለና ማለት እዩ። ስለዚ እዛ መልሳ ከዓ eine ትኸውን ማለት እዩ። ናይ ሎሚ ዝነበረ ትምህርትና እዚኣ ትመስል ነይራ። ጠቒማትኩም ትኸውን ከዓ ተስፋ ይገብር። ኣብ ዘለኹም ሰላምን ጥዕናን ተመነኹ። ብካልእ ትሕዝቶ ዝመጸኩም ከዓ ሰላም ቀን እዩ።